ሰላማት ክቡራት ተኸታተልትና፣ ቪድዮና ቅድሚ ምጅማርኩም ቻናልና ሳብስክራይብ ጌርኩም ክትጅምርዎ ይሓተኩም። ሰናይ ጻንሒት። ፊልምና ዝጅምር ሓደ ናይ ሃይስኩል ተምሃራይ ኣብ ሓደ ፓርቲ ኮይኑ እናርኣየና እዩ። ኣብቲ ደሚቕ ሙዚቃ ዝነበሮ ክፍሊ ኮይኑ ኩሉ ሰብ ክድንስ እንከሎ ንሱ ግን ኣብ ሶፋ ኮፍ ኢሉ ኣሎ። ዓይኑ ኸዓ ናብታ ዝፈትዋ ጓል ናብ ኒሞና ይተክል። ኣብ ቅድሚቱ ኮይና በይና እናደነሰት ስለ ዝነበረት ናብኣ ክቀርበሉ ዝኽእል መንገዲ እናሓሰበ እዩ ነይሩ። ደሓር ግና ሓደ ዓርኩ መጺኡ ምስ ኣተባብዖ ኣንድሬ ድፍረቱ ኣኪቡ ከይዱ ክጥይቓ ይውስን። ካብቲ ሶፋ ተላዒሉ እውን ምስኣ ከይዱ ይድንስ። ግን ብዙሕ ከይጸንሐ ካብኣ ተፈልዩ ናብ ሽንቲ ቤት ይኸይድ። ብጣዕሚ ስለ ዝፈርሐ ንኽረጋጋዕ ኢሉ እዩ ከይዱ ነይሩ። ግን ናብቲ ሽንቲ ቤት ምስ ኣተወ እቲ ቅድሚኡ ዝነበረ ሰብ ነቲ ሽንቲ ቤት ማይ ከይደፍአሉ ከም ዝወጸ ይርኢ። እዚ ተጸይፉ ኸዓ ስቕ ኢሉ ተመሊሱ ይወጽእ። እቲ ናይ ሽንቲ ቤት በሪ ከፊቱ ክወጽእ እንከሎ ኒሞና ኣብኡ እናተጸበየቶ እያ ነይራ። ግን ንሶም ኣብኡ ደው ኢሎም እንከለዉ ካሊእ ወዲ ሓሊፍዎም ናብ ውሽጢ ይኣቲ። ግን ንሱ እውን ነቲ ሽንቲ ቤት ምስ ረኣዮ ኣንድሬ ከምኡ ዝገበረ ይመስሎ። ንኹሎም እናጸውዖ ኸዓ እቲ ዝገበሮ ነገር ንኽርኢ ይገብሮም። ኣንድሬ እቲ ነገር ንምሽፍፋን ኢሉ ብቀልዲ ክሓልፎ ይሙክር። ግን ኩሎም ደቢርዎም ስለ ዝነበረ ምሸቱ እውን ኣብኡ እንከሎ ይበላሾ። ድሕሪ መዓልታት ኣብ ካሊእ ፓርቲ ኣንድሬ ምስ ዓርኩ ሲልቪዩን ኣላንን ኣብ ሓደ ሶፋ ኮፍ ይብል። ክልቲኦም ኮይኖም ከዓ ብኒሞና ተስፋ ክቆርጽ ከም ዘይብሉ እናነገርዎ ንኽቐርባ የተባብዕዎ። ኣንድሬ ኣብ ቅድማ ከይዱ እናደነሰ ናይ ኒሞና ትኹረት ይረክብ። ኒሞና ቅድሚ ሕዚ ምስ ብዙሕ ወዲ ልምዲ ዘይብሉ ሰብ ወፂኣ ኣይትፈልጥን እያ። ሕዚ ግና ናብ ኣንድሬ ተሳሒባ ከይዳ ምስኡ ትድንስ። ቁሩብ ጸኒሓ ናብ ሓደ ክፍሊ ሒዛቶ ትኸይድ እሞ ኣጸቢቓ ትቐርቦ። ኣንድሬ ግና ሕዚ እውን ፍርሑ ተላዒልዎ እቲ ሓቂ ክነግራ ይደሊ። እቲ ትኽክለኛ ስምዒቱ እናነገራ ንሱ ጥዑይ ርክብ ከም ዝደሊ ብቻ ይነግራ። ኒሞና መጀመርያ ግልጽንኡ ፈትያትሉ ዋላ እንተነበረት፣ ደሓር ግና ኣናዲድዋ ኣብቲ ክፍሊ በይኑ ገዲፋቶ ትወጽእ። ብጽባሒቱ ንግሆ ሲልቪዮን ኣላንን በቲ ኣንድሬ ዝገበሮ ነገር ይናደዱ። እንታይ ከም ዝተፈጠረ ክነግሮም እንከሎ እቲ ነገር ባዕሉ ከም ዘበላሸዎ ይነግርዎ። እቲ ዝገደደ ነገር ከዓ ሲልቪዩ ምስ ኒሞና ክቀራረብ እንከሎ ኣንድሬ እናተናደደ ይኸይድ። ኣንድሬ ኣብ መጀመርያ ዓርኩ ንኡ ከናድድ ኢሉ ከምኡ ዝገብሮ ዘሎ እዩ መሲልዎ ነይሩ። ደሓር ከይዱ ከናግሮ እንከሎ ግና እቲ ሓሳቡ ናብ ባእሲ ይቕየር። ሲልቪዮ ሓደ ግዜ ብቦክስ ምስ ወቕዖ ኣንድሬ ርእሱ ስሒቱ ይወድቕ። ኣንድሬ ናብ ገዛ ምስ ተመለሰ ኣዲኡ እንታይ ከም ዝኾነ ትሰምዕ። እቲ መንጎኦም ዘሎ ወጥሪ ንምቕናስ ከዓ ንዝተወሰነ መዓልቲ ዕረፍቲ ንኽወስዱ ትነግሮ። ብሓደ ኮይኖም እውን ናብ ናይ ሽርሽር ካምፕ ይኸዱ። ኣብኡ ምስ በጽሑ ኣንድሬ ሓንቲ ቆንጆ ጓል ይፋለጥ። ስማ ኣኒሞና ኮይኑ ኣብቲ ናይ ቫኬሽን ካምፕ ትሰርሕ ብራውማ ጸጉሪ ዘለዋ ጓል እያ። ኣንድሬ መጀመርያ ምስ ረኣያ እዩ ፈትይዋ። ንኽቐርባ እውን ምኽንያት እናኣለሸ እንከሎ ከይዱ መልክዓ ካብ ኣዲኡ ቀጺላ ካብ ዓለም ካልኣይቲ ከም ዝኾነት ይነግራ። ኣኒሞና ቀልዱ ሰሚዓ ፍሽኽ ምስ በለት ኣንድሬ ሕቶኡ ከም ዝተቐበለቶ መሲሉ ይስምዖ። በዚ ደፊሩ ከዓ ኣብቲ ምሸት ክራኸቡ ዝኽእሉ እንተኾይኖም ይሓታ። ኣኒሞና ግና ፍቓደኛ ኣይነበረትን። ግን ኣብቲ ጫፍ ባሕሪ ብሓደ ከይዶም ዎክ ክገብሩ ከም ዝኽእሉ ትነግሮ። ምሸት ምስ ኮነ ብሓደ ኮይኖም ክዘናግዑ እንከለዉ ኣንድሬ ዝበለጸ እናፈተወ ይኸይድ። ግን እቲ መሕዘኒ ነገር ኣኒሞና ቦይፍሬንድ ከም ዘለዋ ትነግሮ። ኣንድሬ እዚ ምስ ሰምዐ ብውሽጡ ዋላ እንተደበሮ ግን ንኽስዕማ ይሓታ። ኣኒሞና ግና መጀመርያ ደርፊ ንኽደርፈላ ከም ዘለዎ ትነግሮ። ድሓር ኣንድሬ ክደርፈላ ምስ ጀመረ ከይዳ ተቋርጾ እሞ ባዕላ እውን ትስዕሞ። እቲ ምሸት ብኸምኡ ኣሕሊፎም ለይቲ እውን ብሓደ ይሓድሩ። ንግሆ ምስ ኮነ ኣንድሬ ሕዚ እውን ናታ ትኹረት ንምስሓብ ጸጉሩ ኣስተኻኺሉ ይወጽእ። ግን ኣብ ደገ ምስ ረኸባ እቲ ሕማቕ ዜና ትነግሮ። እቲ ለይቲ ብሓደ ከም ዘሕለፍዎ ሰባት ስለ ዝፈለጡ ካብ ስራሕ ከም ዝተባረረት ትነግሮ። ብጣዕሚ ሓዚና ልባ ተሰይሩ እዩ ነይሩ። ድሕሪ ደቓይቕ ከዓ እቲ ኣፍቃሪኣ መጺኡ ክወስዳ ከም ዝኾነን እቲ ናታን ናይ ኣንድሬን ፍቕሪ ከዓ ኣብኡ ከም ዘቋርጽ ትነግሮ። ኣንድሬ ክዘናጋዕ ኢሉ ዝመጸሉ ቦታ እንደገና ልቡ ተሰይሩ ይምለስ። ኣብ መንገዲ ምስ ኣዲኡ ኣብ ውሽጢ መኪና እንከሎ ካብታ ኣብ ትምህርቲ ዝፈትዋ ዝነበረ ኒሞና ሓደ መልእኽቲ ይመጾ። እቲ ዓርኩ ሲልቪዩ እንደገና ጎዲእዋ ከም ዝኸደ ትነግሮ። ኣንድሬ ክሕግዛ ስለ ዝደለየ ገና ናብ ገዝኡ ከይከደ ናብ ናታ ገዛ ይኸይድ። ግን ኣብኡ ምስ በጽሐ እንደገና ናብ ካሊእ ክርክር ይኣትዉ። ምኽንያቱ ኣንድሬ መጀመርያ ምስ ረኣያ ንዕኡ ስሚት ከም ዘለዋን ናብ ሲልቪዩ ዝኸደት እውን ንኽተቕንኦ ኢላ ከም ዝኾነትን ስለ ዝነገራ እዩ። ኒሞና ግና እሱ ትኽክል ከም ዘይኮነ ዓው ኢላ እናነገረቶ ካብ ገዝኣ ተዘይወፂኡ ፖሊስ ደዊላ ከም ተትሕዞ ትነግሮ። ኣንድሬ ሕዚ ንኣ ዝምልሰላ ግዜ እውን ስለ ዘይነበሮ ገዲፍዋ ካብቲ ገዛ ይወጽእ። ድሕሪ መዓልታት ሶኒ ኮይኑ ናብ ትምህርቲ ክምለስ እንከሎ እቲ ጽልኡ እንደገና ይለዓል። ምኽንያቱ ኒሞና ብዛዕባኡ ሓሰት ወረ ተናጊራ ስለ ዝነበረት ኩሎም እቶም ተምሃሮ ይጸልእዎ። ወረቐት እናደርበየሉ እውን ካብቲ ክላስ ንኽወጽእ ይነግርዎ። ኣንድሬ ተናዲዱ ናብ ገዛ ምስ ተመለሰ ኣዲኡ ቁሩብ ክተረጋግዖ ትሙክር። ኒሞና ስለ ትፈትወካ እያ እምበር ተዘይትፈትወካ ነይራ ቀዲማ ባዕላ ኣይምደወለትን እናበለት ትነግሮ። ቀጺላ ብዛዕባ እታ ኣብ ሽርሽር ዝተፋለጣ ኒሞና ትሓቶ እንከላ ኣንድሬ ስልኪ ቁጽሪ እኳ ከም ዘይብሉ ይነግራ። ሕዚ ድሕሪ ግዜ ትዝ ኢላቶ ኣብ ኦንላይን ይእልሻ። ብስማ ገይሩ ክረኽባ ስለ ዘይከኣለ ናብቲ ትሰርሐሉ ቦታ ይድውል። ኣብ መንገዲ ቦርስኣ ወዲቑ ከም ዝረኸቦን ንኽምልሰላ ከዓ ስልኪ ቁጽራ ከም ዘድልዮን ይሓቶም። እቲ ጥበቡ ተሳኺዕሉ እቶም ስራሓ ስልኪ ቁጽሩ ይህብዎ። ብኡ ገይሩ ከዓ ይድውለላ እሞ ብሓደ ቡና ንኽሰትዩ ይሓታ። ኣኒሞና እሺ ኢላቶ ናብቲ ንሳ ዘላቶ ቦታ ንኽመጽእ ትነግሮ። መሕደሪ ዝኸውን ቦታ እውን ከም ተዘጋጅወሉ ቃል ትኣትወሉ። ኣንድሬ ኣብቲ ከተማ ምስ በጽሐ ብሓደ ናብ ናይት ክለብ ይኸዱ እሞ ብሓደ ይድንሱ። ኣብ ፍርቂ ከዓ ካብቲ ፓርቲ ወፂኦም ናብቲ መሕጸቢ ክፍሊ ይኣትዉ። ግን ብዙሕ ከይጸንሑ እቲ ሓለዋ ዝሰርሕ ወዲ መጺኡ ክኩሖም እሞ ኣንድሬ ቀስ ኣቢሉ ይኸፍቶ። ኣንድሬ ስለ ዝፈርሐ እንታይ ይገብሩ ከም ዝነበሩ ሓቂ ይናገር። እቲ ሰብኣይ ግና ናቱ ሓሳብ እውን ከይተቐበለ ብቦክስ ኣብ ገጹ ይወቕዖ። ብጽባሒቱ ክልቲኦም ኣብ ሻወር እንከለዉ ኣንድሬ ብዛዕባ እቲ ቦይፍሬንዳ ንኣኒሞና ይሓታ። ኣኒሞና ግና ምስ ኣፍቃሪያ ናይ ምብኣስ ሓሳብ ከም ዘይብላ ግልጺ ትገብረሉ። ካብ ሽዑ ናይ ክልቲኦም ነገር ተስፋ ከም ዘይብሉ ሪኦም ክፈላለዩ ከም ዘለዎም ይውስኑ። ኣንድሬ ብፎጣ ብቻ ገይሩ ካብ ገዛኣ ምስ ወፀ ዝሓልፍ መኪና ንኽማልእዎ ይሓቶም። ኣብ ትምህርቲ ሕዚ እውን ናይ ኣንድሬ ችግር እናዓበየ ይመጽእ። ኒሞና ተወሰኽቲ ሓሶታት ትዛረብ ስለ ዝነበረት እቲ ሰብ ኩሉ ብጎኒ ዓይኑ ይጥምቶ። በተለይ ምስቲ ወዲ ዓርኩ ኣላን ፍቕራዊ ርክብ ከም ዘለዎም ምስ ተናገረት ኩሉ ሰብ ንዕኡ ምንጋር ይገድፎ። ኣብቲ ሰዓት ቀሪባ ተናግሮ ዝነበረት እታ ረጓድ ጓል ክላሶም ካርላ ብቻ እያ ነይራ። ኣብቲ ምሸት እውን ጽቡቕ ይቀራረቡ እሞ ብሓደ ይድቅሱ። ክሳብ ዝወግሕ ኣንድሬ ዳርጋ ምስኡ ኣይነበረን። እንታይ ከም ዝተፈጠረ ዝተረድኦ ወጊሑ ካርላ ናብ ሻወር ምስ ኣተወት እዩ ነይሩ። ሽዑ ተጓዩ ክዳኑ ሒዙ ካብቲ ገዛ ይወጽእ። ኣላን ድማ ናብ ናይ ኣንድሬ ገዛ ከይዱ ብዛዕባ እቲ ወረ እንታይ ክገብሩ ከም ዘለዎም ይመኻኸሩ። እቲ ዝመጸሎም ሓሳብ ከዓ ኣንድሬ ምስ ኒሞና እንደገና ብሓደ ክኾኑ ምግባር እዩ። ሽዑ ኣላን እውን ካብቲ ወረ ይወጽእ ኣሎ ማለት እዩ። ካብ ሽዑ ኣንድሬ ኣከዳድንኡ ይቕይር። ኣብ ቅድሚ ተን ኣዋልድ እውን ተጠማቲ ይኸውን። ልዕሊ ማንም ግዜ ከዓ ኮንፊደንስ ይህልዎ። ናብቲ ካፌ መነጸር ገይሩ ምስ ኣተወ ኒሞና ሪኣቶ ፈዚዛ ትተርፍ። እንደገና ክቀራረቡ ከዓ ይጅምሩ። ንንእሽተይ ግዜ ምስ ኣዋግዑ ኣንድሬ ክስዕማ ኢሉ ይጽጋዕ። ብጽባሒቱ እውን ኣብ ትምህርቲ ኒሞና ምስ ኣንድሬ ትውዕል። ሽዑ ኩሎም እቶም ተምሃሮ ክልቲኦም ፍቕረኛታት ከም ዝኾኑ ክሓስቡ ይገብርዎም። ግን ቁሩብ ጸኒሑ ኣንድሬ ካሊእ ሓሳብ ይመጸሉ እሞ ንኽሕግዞ ኢሉ ከዓ ናብ ኣላን ይኸይድ። ክልቲኦም ኮይኖም ኣብ ሲልቪዩ ሕነ ክፈድዩ ይሓስቡ። ነቲ ኣብ ኣንድሬ ህይወት ዝፈጠሮ ችግር ዋጋ ንኸኽፍልዎ ኢሎም እዮም። ናይቲ ፕላኖም ሓንቲ ኣካል ከዓ እታ ረጓድ ጓል ክላሶም ካርላ እያ ነይራ። ኣብ ክላስ ኣብቲ ናይ ካርላ ወንበር ፍየሪ የቐምጡ እሞ እቲ ፍየሪ ካብ ሲልቪዩ ከም ዝኾነ ይምስልዎ። ክሳብ ሎሚ ፈትዋ ከም ዝነበረን ቦይፍሬንዳ ክኸውንን ከም ዝደሊ ኣብ ወረቐት ጽሒፎም ይቐምጡላ። ካርላ ነቲ ወረቐት ምስ ኣንበበቶ ብጣዕሚ ደስ እናበላ ንሲልቪዩ ኣፍቃሪቱ ክትከውን ከም ትደሊ ትምልሰሉ። ድሕሪ እዚ ኩሉ ዓመታት ብዛዕባ ዝግደስ ሰብ ዝረኸበት እውን መሲልዋ ደስ ይብላ። እቲ ሕቶኡ ከም ዝተቐበለት ክትነግሮ ናብ ሲልቪዩ ክትከይድ እንከላ ግና ሲልቪዩ መጀመርያ ይድንግጽ። ድሓር ግን ኣብ ቅድሚ ኩሉ እናጸረፋ ንኽትሸማቐቕ ይገብራ። ካርላ በቲ ናይ ሲልቪዩ ዘረባ ተናዲዳ ንኹሎም እቶም ተምሃሮ ምስ ሲልቪዩ ርክብ ከም ዝነበራ ሓስያ ትነግሮም። ኩሉ ግዜ እውን ትወቕዖ ከም ዝነበረት ክትነግሮም እንከላ ኩሎም እቶም ተምሃሮ ይስሕቕዎ። ምሸት ምስ ኮነ ኣንድሬ ንኒሞና ሒዝዋ ናብ ሓደ ህንጻ ላዕሊ ይድይብ። ኣብኡ ኮይኖም እውን ብሓደ ወይኒ ይሰትዩ። ሕዚ ክንደየናይ ከም ዝፋተዉ እናተነጋገሩ ጽቡቕ ግዜ የሕልፉ። ኣንድሬ ብሓደ ኮይኖም ናብ ናታ ገዛ ንኽከዱ ይሓታ። ኒሞና ግና ክትከይድ ኣይደለየትን። ምስቶም ቅድሚ ሕዚ ዕርክታ ዝነበሩ ወዳት ክተነጻጽሮ እንከላ ኣንድሬ ንሱ ከምኦም ከም ዘይኮነ የረድኣ። በዚ ተስማዕሚዖም ክልቲኦም ናብ ናይ ኒሞና ገዛ ይኸዱ። ጽቡቕ ግዜ እውን ከሕልፉ ይጅምሩ። ኣብ ፍርቂ ግና ኣንድሬ የቋርጽ እሞ ኣብቲ ምሸት ምንም ነገር ክገብር ከም ዘይደሊ ይነግራ። ኒሞና ከዓ ተናዲዳ ኢዱ ትነኽሶ። እቲ ለይቲ ሓሊፉ ንግሆ ምስ ኮነ ኒሞና ንዝነበራ ባህሪ ይቅርታ ትሓቶ። ካብ ሕዚ ስሩዕ ርክብ ክህልዎም ከም ትደሊ እውን ትነግሮ። ኣንድሬ ተስማዕሚዑ ጽቡቕ ፍቕሪ ይጅምሩ። ግን እቲ ፍቕሮም ሕዚ እውን ንብዙሕ ኣይጸንሐን። ሓደ መዓልቲ ካብ ኣኒሞና ሓደ መልእኽቲ ይመጾ። ኣብቲ ናቱ ከተማ ከም ዘላን ክትረኽቦ ከም ትደልን ትነግሮ። ኣንድሬ ደስ እናበሎ ካብ ኒሞና ርሒቑ እናጎየየ ይኸይድ። ናብቲ ናይ ባስ መሳፈሪ ከይዱ እውን ይቕበላ እሞ መጀመርያ ምስ ረኸባ ይስዕማ። ናብ ገዝኡ ወሲዱ ከዓ ምስ ኣዲኡ የፋልጣ። ኣብቲ ምሸት ኒሞና ደዊላ እቲ ምሸት ብሓደ ንኸሕልፍዎ ትሓቶ እንከላ ኣንድሬ ሕቶኣ ይነጽጎ። ብዙሕ ነገር እናጠየቐት ተቸግሮ ከም ዘላ እውን ነጊርዋ ምጭቕጫቕ ይጅምር። ጸኒሑ ከዓ ምስ ካሊእ ጓል ርክብ ከም ዝጀመረ ነጊርዋ እቲ ስልኪ ይዓጾ። ድሕሪ እቲ ስልኪ ምዕጻዉ ኣንድሬ ካብ ክልቲአን ሓዲአን ክመርጽ ከም ዘለዎ ይውስን። ግን ንመን ክመርጽ ከም ዘለዎ ኣይፈለጠን። ድሕሪ ብዙሕ ሓሳብ እቲ ምስ ኣኒሞና ዘሕለፎ ግዜ ፍሉይ ከም ዝኾነ ተረዲኡ ንኣኒሞና ይመርጽ። ግን ብዙሕ ከይጸንሐት ኒሞና ናብ ገዝኡ መጺኣ ትረኽቦ። ምስኡ ግዜ ክትሕልፍ ከም ትደሊ ትነግሮ። ኣብ ደገ ኮይኖም ክጨቃጨቁ እንከለዉ እቶም ጎረባብቶም ተረቢሾም ይወጹ። ኣንድሬ ድማ እቲ ነገር ከረጋግዖ እናሞከረ ቅድሚ ሕዚ ምስኣ ምፍላጡ ከም ዝፈትዎ ይነግራ። ግን ድሓር ምስ ካሊእ ጓል ምፍላጡ ከዓ ውሳንኡ ደጊሙ ንኽሓስበሉ ከም ዝወሰነ የረድኣ። ብዙሕ ሓሲቡ ከዓ እቲ ምስኣ ዘለዎ ርክብ ኣቋሪጹ ምስ ኣኒሞና ክቕጽል ከም ዝደሊ ይነግራ። ኒሞና እዚ ምስ ሰምዐት ሓዚና ልባ እውን ተሰይሩ ትኸይድ። ድሕሪ 3 ዓመት ኣንድሬ ፍሉጥ ጸሓፊ ይኸውን። ስርሑ ኣብ ዓብዪ ደረጃ በጺሑ ምስ ኣኒሞና ዘለዎ ርክብ እውን ሓሪፍ ይኸውን። ሓደ ምሸት ምስ ዓርኩ ኣብ ሓደ ባር እንከሎ ምስ ኒሞና ይራኸብ። ቀሪቦም ክዘራረቡ ምስ ጀመሩ፣ ኒሞና ኩሉ ግዜ ከም ትሓስቦ ትነግሮ። ምስ ካልኦት ኣወዳት ክትከውን ከላ እኳ ንሱ ናብ ኣእምሮኣ ከም ዝመጽእ ትነግሮ። ኣንድሬ ግና ንኣኔሞና እሙን ክኸውን ስለ ዝደለየ፣ ምስኣ ምንም ዓይነት ርክብ ክህልዎ ከም ዘይደሊ ይነግራ። ካብቲ ባር ወጺኡ ናብ ገዛ ክኸይድ መኪና እናተጸበየ እንከሎ፣ ኒሞና ከብጽሐካ ትብሎ። ኣንድሬ እውን ይስማዕማዕ እሞ ናብ ናታ መኪና ይኣቲ። ኣብ መንገዲ እንከለዉ፣ ምስ ካሊእ ወዲ ቀለበት ከም ዝኣሰረት ምስ ነገረቶ፣ ኣንድሬ ናይ ክልቲኦም ህይወት ኣብ ሓጺር ግዘ ከመይ ከም ዝተቐየረ ይርዳእ። ግን ምንም መልሲ ኣይሃባን። ኒሞና ሕዚ እውን ክተዛርቦ ትሙክረላ። ኣንድሬ ግና ምስ ኣኔሞና መልእኽቲ ይለኣኽ ስለ ዝነበረ ምንም ትኹረት ኣይሃባን። ኒሞና በዚ ተናዲዳ ብሓይሊ እቲ መኪና ክትዝውር ትጅምር። ኣብቲ ጽርግያ ካብ ጸጋም ናብ የማን እናተዓጸፈት ትሽፍር እንከላ ኣንድሬ ብጣዕሚ ይፈርሕ። እቲ ጉዕዞኦም እውን ሓደገኛ ይኸውን። ኣንድሬ ድሕሪ ብዙሕ ዘረባ ንክተቋርጽ ምስ ኣእመና ኒሞና እናበኸየት ብዛዕባ እቲ ዝፈረሰ ርክባ ትነግሮ። ኣብቲ ናይ ሓዘን መንፈስ ኮይና እውን ኣብ እግሩ ትድቅስ እሞ ኣንድሬ ዘይነበሮ ናይ ቀደም ስምዒቱ ይቕስቀስ። ኣብ መኪና ውሽጢ እንከለዉ ከዓ ርክብ ይፍጽሙ። ኣንድሬ ካብታ መኪና ምስ ወረደ ሽዑ ንሽዑ ይናሳሕ። ናብ ገዛ ተመሊሱ እውን እቲ ዝገበሮ ነገር ንኣኒሞና ክነግራ ይውስን፣ ግን ኣብ ገዛ ኣይጸንሐቶን። ኣብ ላፕቶፑ መልእኽቲ ገዲፋሉ ትኸይድ። እቲ መልእኽቲ ንዕኡ ገዲፋ ናብቲ ናይ ቀደም ኣፍቃሪኣ ከም ዝተመለሰት ትነግሮ። ኣንድሬ ኣብ መሬት ኮፍ ኢሉ እናሓዘነ እቲ ዘሕለፎ ህይወት ክሓስብ ይጅምር። ሓደ መደንገጺ ነገር ከዓ መሊሱ ይርኢ። እቲ ናይ ቀጻሊ መንነቱ ካብ ቀጻሊ ህይወት መጺኡ ይረኣዮ። ተስፋን ሓይልን እውን ይምላእ። ካብ ሕዚ ናይ ህይወት ውሳነታቱ ቀይሩ ብጥንካረ ክጓዓዝ ከም ዘለዎ ይርዳእ። በዚ ተለዓዒሉ እቲ ህይወቱ ናይ ምቕያር ጉዕዞ ይጅምር። ናብቲ ናይ ቅድሚ ዓመታት ተመሊስና ንኒሞና ከናግራ ዶ ኖኖ ኣብ ዝብለሉ ግዘ ንሪኦ። ግን ሕዚ ንኒሞና ዘይኮነስ ንሲልቪዮ ክጋፈጦ ይውስን። ተረጋጊዑ ክንዲ ምምላስ እውን ኢዱ ሰዲዱ ብቦክስ ይወቕዖ። ኣንድሬ ካብ መጀመርያ ኣትሒዙ ከምኡ እንተዝገብር ነይሩ ነገራት ከምዚ ክኾኑ ከም ዘይነበሩ ይፈልጥ። ሕዚ ኩሉ ህይወቱ ብኻሊእ ኣንፈት እዩ ዝሪኦ። ዝሓሸ ውሳነታት ከዓ ይውስን።